ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 29 መስከረም ሰዓት 9 ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ሸምበቆ ብህዝብን ሰራዊትን ዝዕመም ዘሎ ልምዓታዊ መደባት ተዓዚቡ። ወሃብቲ ኣገልግሎት ትካላት ቱሪዝም ኣብ ምዕባል ትጽላት ኣስተዋጽኦ ክገብራ መተሓሳሰቢ ቀሪቡ። ኣብ ሆስፒታል ከረን ልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ፓኪስታን ዝተኻየደ ነፍሰ ቅትለታዊ መጥቃዕትታት ቦምብ ብውሕዱ 52 ሰባት ሞይቶም። መንግስቲ ሽወደን ኣብ ምስግጋር ዘይሕጋዊ ዕጸ ፋርስ ንዝተዋፈሩ ጉጅለታት ገበነኛታት ንምግታእ ሰራዊት ክዋፍር ወጢኑ። ጀርመንን እስራኤልን ኣስታት 3.5 ቢልዮን ዶላር ዝትመን ወታደራዊ ስምምዕ ከም ዝኸተማ ሓቢረን። ዝርዝር ዜና። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ሻምብቆ ብህዝብን ሰራዊትን ዝዕመም ዘሎ ልምዓታዊ መደባት ተዓዚቡ። ወኪል ኤሪና ወልደጋብር ሃብተስላሴ መልክዕ ጸብጻብ ንዘዳለዎ ትሕዝቶ ፎርቱና ዓንዶም ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ኣብ ንኡስ ዞባ ሻምብቆ ብህዝብን ሰራዊትን ዝዕመም ዘሎ ልምዓታዊ መደባት ንምዕዛብ ብ28 መስከረም ዑደት ኣካይዱ። ኣምባሳደር ማሕሙድ ብኣመሓዳሪ ናይቲ ንኡስ ዞባ ኣቶ ካሕሳይ ኣስራት ተሰንዩ ኣብ ዝገበሮ ዑደት፣ ኣብ ምምሕዳር ከባቢ ብሽኳ ሕጽረት መምሃሪ ክፍልታት ንምቅላል ዝተሃንጸ ተወሳኺ ክፍልታት ድሕሪ ምዕዛብ፣ ዋሕዲ ሰደቓታት ንምፍታሕ ምስ ዝምልከቶም ምርድዳእ ክግበር ምዃኑ ሓቢሮም። ሃገራዊ መስመር ባረንቱ መንደፈራ ንምስፋሕን ምቹእ ንምግባርን ብኩባንያ ብድሆ ሓፈሻዊ ህንጸት ዝዕመም ዘሎ ህንጻዊ ስርሓት ኣብ ዝተዓዘበሉ ድማ፣ ንሓፈሻዊ ኣሰራርሓን ተበጺሑ ዘሎ ደረጃን ዝምልከት መብርሂ ተዋሂብዎ። ኣምባሳደር ማሕሙድ ብዘይካዚ፣ ኣብ ምምሕዳር ከባቢ ኮቶብያን ዓዲ ማእለልን ትህነጽ ዘላ ራህያን ዝስራሕ ዘሎ መምሃሪ ክፍልታትን ኣብ ዝበጽሓሉ፣ ሓይልታት ምክልኻል ንዝወስድዎ ዘለዉ ተበግሶ ሞጊሱ። ኣብ ምምሕዳር ከባቢ ቶሌ ግምጃ ድማ፣ ብሓንቲ ኣብነታዊት ኣደ ዝካየድ ዘሎ መበቆላዊ ኣግራብ ናይ ምዕቃብን ምስሳንን ተበግሶ ብምዕዛብ፣ እቲ ዕማም ከም መርኣያ ተወሲዱ ብኻልኦት ክሰዓብን ነታ ኣብነታዊት ኣደ ደገፍ ክግበረላን ኣዘኻኺሩ። ኣምባሳደር ማሕሙድ ዓሊ ሑሩይ ኣብ መወዳእታ፣ ብምውህሃድ ህዝብን ሰራዊትን ኣብ ንኡስ ዞባ ሻምብቆ ዝዕመም ዘሎ መደባት ንምድንፋዕ፣ ምምሕዳር ዞባ እጃሙ ከበርክት ምዃኑ ኣነጺሩ። ጽላት ቱሪዝም ዝተወሰኑ ኣካላት ጥራይ ብዝገብርዎ ጻዕሪ ክድንፍዕ ስለ ዘይክእል፣ ወሃብቲ ኣገልግሎታት ትካላት መረዳእትአን ኣብ ኢንዱስትሪ ኣእንጋድነት ምዕባይ ኣስተዋጽኦ ክገብራ ምኽንያት 27 መስከረም ኣህጉራዊ መዓልቲ ቱሪዝም ኣብ ባረንቱ ዝተወደበ ኣጋጣሚ መተሓሳሰቢ ኣቕሪቡ። ኣብቲ ቱሪዝም ንሓምላይ ወፍሪ ብዝብል ቴማ ዝተኻየደ ጽምብል፣ ዋና ዳይሬክተር ክፍሊ ቱሪዝም ኮሎኔል ሓምድ ዩሱፍ ኣብ ዘመሓላለፎ መልእኽቲ፣ ነቲ ጽላት ንምብርባር ኣብ ዝሓለፈ ዓመታት ንዝተኻየደ ጻዕርን ዝነበረ ብድሆታትን ድሕሪ ምብራህ፣ ወሃብቲ ኣገልግሎት ትካላት ኣብ ነገራዊ ኣቕርቦት ጥራይ ከይተደረታ፣ ባህልን ክብርታትን ሕብረተሰብ ዘንጸባርቕ እንግዶት ብምግባርን ተፈጥሮኣውን ሰብ ዝሰርሖን ጸጋታት ብምልላይን ንበጻሕቲ ምቹእ ሃዋሁ ክፈጥራ ኣዘኻኺሩ። ሓላፊ ጨንፈር መጽናዕቲ ምክትታልን ጸጋታትን ኣቶ ስምረት ገብረመድህን ድማ፣ ንተራ ጽላት ቱሪዝም ኣብ ቁጠባ ሃገር ድሕሪ ምብራህ፣ መረዳእታን ንቕሓትን ወሃብቲ ኣገልግሎት ትካላት ቱሪዝም ክብ ንምባል ብዕቱብ ክስራሕ፣ ኣብ መንጎ ኢንዱስትሪ ኣእንጋድነትን ጽላት ቱሪዝምን ዘሎ ምትእስሳር ዘስርጽ ጎስጓሳዊ መደባት ድማ ክድፋኣሉ ምዃኑ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ብወገኑ፣ ወሃብቲ ኣገልግሎት ትካላት ቱሪዝም ጎኒ ጎኒ እቲ ንበጻሕቲ ዝምችእን ዝምስጥን ኣቕርቦት ንምርግጋጽ ዝገብርዎ ጻዕሪ፣ ጸጥታን ርግኣትን ከባቢ ከምኡውን ጥዕናን ስነ ምግባርን ኣብ ምውሓስ ሓላፍነታውያን ክኾና ኣዘኻኺሩ። ኣባላት ማሕበር ወሃብቲ ኣገልግሎት ቱሪዝም ንኡስ ዞባ ባረንቱ ድማ፣ ኣብ መቕርሐ ዘቤታዊ ፍርያት መስተ ዘሎ ሃጓፍ ክመሓየሽ፣ ከምኡውን ንሰራሕተኛታት ዝሕግዝ ስልጠናታትን ኣስተምህሮታትን ክውደብ ዝብልን ካልእን ርእይቶታት ኣቕሪቦም። ናይ ሎሚ ዓመት መዓልቲ ቱሪዝም ብዓለም ደረጃ ንመበል 44፣ ኣብ ሃገርና ድማ ንመበል 28 ግዜ እያ ተዘኪራ ዘላ። ኣብ ሆስፒታል ከረን ኣቐዲሙ ብዝተገብረ ዳህሳስ ተለልዮም ንዝጸንሑ ልዕሊ 400 ዜጋታት መጥባሕቲ ሓበላ ተኻይዱ። ወኪል ኤሪና ሃብተ ገርጊስ ተስፋማርያም ዝለኣኾ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ጉጅለ ሓካይም ዓይኒ ኣልበሰር ምስ ኤርትራውያን ክኢላታት ሕክምና ዓይኒ ብምትሕብባር ካብ 18 ክሳብ 25 መስከረም ኣብ ሆስፒታል ከረን ንልዕሊ 400 ዜጋታት መጥባሕቲ ሓበላ ኣካይዶም። ኣብቲ ኣጋጣሚ 2700 ሕሙማት ዓይኒ ዳህሳሳዊ ነጸርታ፣ ምስ ሓበላ ዝተወልዱ ሸሞንተ ህጻናት ዝርከብዎም 419 ዜጋታት ድማ መጥባሕቲ ሓበላ ከም እተገብረሎም፣ ከምኡውን 600 ደቂሶም ዝግባእ ኣገልግሎት ሕክምና ዓይኒ ከም ዝረኸቡ ክፍለጥ ተኻኢሉ ኣሎ። ኣብቲ ሆስፒታል ሓላፊ ሕክምና ዓይኒ ኣቶ ካሕሳይ ስዩም ንኣገዳስነት ናይቲ ተወሃሂድካ ዝተኻየደ መጥባሕቲ ዓይኒ ብምጥቃስ፣ መጥባሕቲ ዝተገብረሎም ዜጋታት ካብ ትሽዓተን ንኡስ ዞባታት ዓንሰባ ብመንገዲ ኣባላት ሚኒስትሪ ጥዕናን ወከልቲ ጥዕና ዓድን ተጻርዮም ዝመጹ ምዃኖም ኣብሪሁ። ሓበላ ድማ ብሃገር ደረጃ ኣብ ቀዳማይ ደረጃ ጠንቂ ዑረት ዝኾነ ሕማም ዓይኒ ብምዃኑ፣ ንሕና ናይ ብሓቂ እዚ ዝግበር ዘሎ ኣገልግሎት መጥባሕቲ ዓይኒ ንህዝብና ብጣዕሚ ኣዝዩ ጠቓሚ፣ ንዓና ካብ ስራሕና ሓጋዚ ኢለ እየ ዝግምግሞ። መጥባሕቲ ዝገበሩ ነፍሲ ወከፎም ናይ ጸሓይ መነጽርን መድሃኒትን ክወሃቦም እንከሎ፣ ተራእዮም መጥባሕቲ ዘየድልዮም ድማ መድሃኒት ከም እተዋህቦም ዝገለጸ ኣቶ ካሕሳይ፣ 500 ዜጋታት ንንባብ ዝሕግዝ መነጽር ከም እተዓደሎም ኣረዲኡ። ሜዲካል ዳይሬክተር ጉጅለ ሓካይም ዓይኒ ኣልበሰር ዶክተር መሓመድ ሑሴን ንኤሪና ኣብ ዝሃቦ ሓበሬታ፣ ኣብ ሆስፒታል ከረን ንሳልሳይ ግዜ መጥባሕቲ የካይዱ ከም ዘለዉ ብምሕባር፣ ብምምሕዳር ሆስፒታል ከረንን ሰብ ሞያ ሕክምና ዓይንን ንዝተገብረሎም ምትሕብባር ሞጒሱ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ብወገኑ፣ እቲ ቀንዲ ጠንቂ ዑረት ኮይኑ ዘሎ ሓበላ ስለ ዝኾነ ምክትታል ከም ዘድልዮ ጠቒሱ፣ እዚ ምስ ጉጅለ ሓካይም ኣልበሰር ዝግበር ዘሎ ሕክምናዊ መጥባሕቲ ኣካል ናቱ ምዃኑ ገሊጹ። ኢና። ንኣብነት ምስ ኣልባሳር ሕጂ ንሰርሖ ዘለና፣ ካብ ቅድሚ 10 ዓመት ኣቢሉ ኣብ ዝተፈላለየ ዞባታት ንሳልሳይ፣ ንራብዓይ፣ ንሓምሻይ ግዜ ከምኡ እናበለ ዝኸይድ ዘሎ መስርሕ እዩ። ሕጂ ፍሉይ ካብቲ ኣብ ኣስመራ ወይ ኣብ ኤሪትራ ዝግበር መጥባሕትታት ኣይኮነን ዝግበር። ቀንዲ ዕላምኡ ግን ነቲ ዘለና ጻዕቂ ከም ተወሳኺ ሓጋዚ ንምዃን እዩ ንሰርሕ ዘለና። ዓይንና ብጥንቃቐ ብጽሬት፣ ብውሑዱ ንኣብነት ትራኮማ ንምክልኻል ዓይንና ብውሑዱ ኣብ መዓልቲ ሰለስተ ግዜ እንድሕር ተሓጺብና ካብዚ ናይ ዓይኒ ሕማም ክንድሕን ንኽእል ኢና። እዚ ብምትሕብባር ምስ ጉጅለ ሓካይም ኣልበሰር ዝግበር ዘሎ ሽርክነታዊ ስርሓት ኣብ ባረንቱን ደቀምሓረን ክቕጸል ምዃኑ ተፈሊጡ ኣሎ። ኣባላት ማሕበር ወነንቲ ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳም ብ29 መስከረም 30 ከረጺት ደም ለጊሶም። ኣብቲ ማሕበር ሓላፊ ኣገልግሎት ልግሲ ደም መንእሰይ ዮናስ ተስፋሚካኤል ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 3 ዓመታት ኣብ ዓመት ሰለስተ ግዜ ብጠቕላላ 650 ከረጺት ደም ከም ዝለገሱ ብምጥቃስ፣ ብዝለዓለ ከም ዝቕጽልዎ ገሊጹ። ነፍሲ ወከፎም ንታሽዓይ ግዜኡ ይልግስ ከም ዘሎ ዝሓበሩ ኣባላት ማሕበር፣ ብዝለገስዎ ደም ህይወት ክትድሕን ካብ ምርኣይ ዝዓቢ ዓስቢ ከም ዘየለ ኣረጋጊጾም። ኣባል ሃገራዊ ባንክ ደም ነርስ ኣልማዝ ዘካርያስ ብወገና፣ ወለንታዊ ልግሲ ደም ቀንዲ ምንጪ ምስሳን ትሕዝቶ ሃገራዊ ባንክ ደም ከም ዝኾነ ብምጥቃስ፣ ሕብረተሰብ ኣብ ወለንታዊ ልግሲ ደም ዘለዎ ርድኢት ከዕቢ ኣዘኻኺራ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ድማ፣ ሳላ እቲ ብደረጃ ሃገራውያን ማሕበራትን ትካላትን ዓመት ምሉእ ዝውደብ ወለንታዊ መደባት ልግሲ ደም፣ ኣብ ዝሓለፈ 6 ኣዋርሕ ልዕሊ ውጥን ከም እተኣከበ ኣረጋጊጹ። ኣብ ሓመልማሎ ጽሬት ኣከባቢ ምሕላው ጥዕና ሕብረተሰብ ንምውሓስ ወፍራታት ተኻይዱ። ነበርቲ ንኤሪና ኣብ ዝሃብዎ ርእይቶ፣ ኣብ ዝሓለፈ ዓመት ተርእዮ ሕማም ዓሶ ልዑል ከም ዝነበረ ብምዝካር፣ ነዚ ንምቁጽጻር ንጽህና ከባቢኦም ከውሕሱ ከም እተላዕሉ ኣረዲኦም። ኣካያዲ ስራሕ ሓውሲ ከተማ ሓመልማሎ ኣቶ ናስር ስዒድ፣ ነቲ ወፍሪ ንምዕዋትን ካልእ ጸገማት ንምቅላልን ወትሩ ረቡዕን ቀዳምን ወፍራታት የሰላስሉ ከም ዘለዉ ብምሕባር፣ ውጽኢቱ ዘተባብዕ ከም ዝኾነ ገሊጹ ኣሎ። ሓላፊ ቤት ጽሕፈት ጥዕና ነርስ ኤልያስ የማነ ብግድኡ፣ ነቲ ካብ ወርሒ ጉንበት ኣብ ምምሕዳራት ከባቢ ዝሮን ገንፈሎምን ሓውሲ ከተማ ሓመልማሎን ዝካየድ ዘሎ ወፍራታት፣ ምስ ኣመሓደርቲ ከባብን ኣነባበርቲ ዓድን ተዋሂዶም ይዓምዎ ስለ ዘለዉ ውጽኢታዊ ከም ዝኾነ ሓቢሩ። ኣከባቢያዊ ጽሬት ዘይምሕላው ንኸቢድ ጥዕናዊ ጸገም ዘቃልዕ ምዃኑ ዝጠቐሰ ነርስ ኤልያስ፣ ምስ ጣንጡ ዝተኣሳሰሩ ኣራሰንቲ ሕማማት፣ ማይ ወለድ ሕማማት፣ ከምኡውን ናይ ሕማማት ዓይንን ናይ ስርዓተ ምስትንፋስ ሕማማትን ካብቶም ቀንዲ ምዃኖም ኣብሪሁ። ነርስ ኤልያስ ኣብ መወዳእታ፣ ኮም ዝመርሖ ሓባራዊ ጽሬት ንምትግባር ካብ ቅድሚ 13 ዓመታት ብዝጀመረ መደብ፣ ሸፈነ ዓይኒ ምድሪ 100 ሚእታዊት በጺሑ እኳ እንተነበረ፣ ኣብዚ እዋን እዚ ግን ናብ 77 ሚእታዊት ወሪዱ ከም ዘሎ ብምሕባር፣ ምስ ሓይሊ ዕማም ንኡስ ዞባ ብምውሃድ ምክትታል ከም ዝግበረሉ ኣነጺሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሎሚ 29 መስከረም ኣብ ፓኪስታን ብዝተኻየደ መጥቃዕትታት ቦምብ ብውሕዱ 52 ሰባት ከም ዝሞቱ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። በቲ ኣብ ደቡባዊ ምዕራብ ኣውራጃ ባሉቺስታን ኣብ ከባቢ መስጊድ ዝተኻየደ ነፍሰ ቅትለታዊ መጥቃዕቲ መብዛሕትኦም ብኸቢድ ዝተሃስዩ ዝርከቦም ልዕሊ 80 ሰባት ከም ዝቖሰሉ ዝገለጹ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዒድ መውሊድ ኣነቢ ንምጽምባል ንዝተኣከቡ ምእመናን ዒላማ ዝገበረ ምንባሩ እዩ ዝሕበር ዘሎ። ነቲ ሽበራዊ መጥቃዕቲ ዝኾነነ መንግስቲ ፓኪስታን፣ ኣብቲ ዞባ ዘይምርግጋእን ናዕብን ንምልዓል ብዝነጥፉ ጉጅለታት ዝተኻየደ ምዃኑ ገሊጹ። ሰዓታት ድሕሪ እዚ ናይ ኣውራጃ ባሉቺስታን መጥቃዕቲ፣ ምስ ኣፍጋኒስታን ኣብ ዝዳወብ ከባቢታት ኣውራጃ ፓክቱንክዋ ኣብ ዝርከብ መስጊድ ብዝተኻየደ ተመሳሳሊ መጥቃዕቲ፣ ብውሕዱ ሓሙሽተ ሰባት ከም እተቐትሉ ተሓቢሩ። ኣሜሪካን ብኣ ዝምእዘን ኪዳን ሰሜን ኣትላንቲክ ኔቶን ን20 ዓመታት ኣብ ኣፍጋኒስታን ዘካየድዎ ወታደራዊ ወፍሪ፣ ኣብቲ ዞባ ሽበራውያን ክጫጭሑ ምቹእ ባይታ ከም ዝፈጠረ እዮም ምስቲ ዞባ ቅርበት ዘለዎም ዝገልጹ። መንግስቲ ሽወደን ኣብታ ሃገር ኣብ መንጎ ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለታት ገበነኛታት ዝካየድ ግጭት ንምግታእ ሰራዊት ከዋፍር ወጢኑ ከም ዘሎ ኣፍሊጡ። ቀዳማይ ሚኒስተር ሽወደን ኡላፍ ክሪስተርሶን ሎሚ 29 መስከረም ኣብ ዝሃቦ ጋዜጣዊ መግለጺ፣ ተግባራት ጉጅለታት ገበነኛታትን ዘውርዶ ዘሎ ሰብኣዊ ክሳራ ኣብ ታሪኽ እታ ሃገር ዝለዓለ ምዃኑ ብምጥቃስ፣ ኣብ ትሕቲ ቁጽጽር ንምውዓሉ ሰራዊትን ፍሉይ ሓይሊ ጸጥታን ከም ዝዋፈር ሓቢሩ። መንግስቲ ሽወደን ነዚ ስጉምቲ እዚ ክወስድ ተገዲዱ ዘሎ፣ ኣብዚ ወርሒ መስከረም ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለታት ገበነኛታት ብዘካየድዎ መጥቃዕትታት ብውሕዱ 11 ሰባት ድሕሪ ምቕታሎም እዩ። ኣብ 2022 ምስ ንጥፈታት ጉጅለታት ገበነኛታት ብዝተኣሳሰር ልዕሊ 60 ሰባት ከም እተቐትሉ ይሕብሩ። ልዕሊ 30,000 ዜጋታት ሽወደን ምስ ዝተፈላለያ ጉጅለታት ገበነኛታት ቀጥታዊ ምትእስሳር ከም ዘለዎም ጸብጻባት የነጽሩ። ጀርመን እስራኤልን ኣስታት 3.5 ቢልዮን ዶላር ዝተመን ወታደራዊ ስምምዕ ከም ዝኸተማ ሓቢረን። ትማሊ 28 መስከረም ዝተኸተመ ስምምዕ፣ እስራኤል ልዕሊ ፍጥነት ድምጺ ዝውንጨፍ ስርዓተ ሚሳይል ንጀርመን ክትሸጠላ ዘኽእል እዩ። ነዚ ታሪኻዊ ተባሂሉ ዝግለጽ ዘሎ ወታደራዊ ስምምዕ፣ ሚኒስትራት ምክልኻል ክልቲኤን ሃገራት ኣብ ከተማ በርሊን ኣብ ዘካየድዎ ርክብ ከም ዝፈረምዎ ተፈሊጡ ኣሎ። እቲ ውዕል፣ ኢንዱስትሪ ኣጽዋር እስራኤል ኣቐዲሙ ካብ ዘካየዶ ተመሳሳሊ መሸጣ ኣጽዋር ዝዓበየ ምዃኑ ጸብጻባት ሓቢሮም። ጀርመን ነቲ ዘመናዊ ኣጽዋር ካብ መፋርቕ 2025 ክትርከቦ ከም ትጅምር ኣሚታ ኣላ። ድሕሪ ምውላዕ ኲናት ዩክሬን፣ መጠን መሸጣ ኣጽዋር ብደረጃ ዓለም፣ ብፍላይ ድማ ኣብ ኤውሮጳን ኣሜሪካን ከም ዝዓረገ እዩ ዝጥቀስ። ዋጋ ነዳዲ ብደረጃ ዓለም ኣብዚ ቅንያት እዚ ንበርሚል ናብ ኣስታት 100 ዶላር ከም ተጸግዐ ይግለጽ ኣሎ። መሰረት ጸብጻባት፣ ዋጋ ዘይተጻረየ ነዳዲ ልዕሊ 97 ዶላር ከም ዝበጽሐ፣ እዚ ድማ ድሕሪ ወርሒ ነሓሰ 2022 ዝለዓለ ምዃኑ ተፈሊጡ ኣሎ። ኣብዚ ወርሒ እዚ መኽዘናት ነዳዲ ኣሜሪካ ትርከበን ሓያሎ ብቁጠባ ዝበልጸጋ ሃገራት ብናህሪ ከም ዘንቆልቆለን ሻቕሎት ፈጢሩ ከም ዘሎን እዩ ዝግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርኽተንን ዋጋታት ንምትዕርራይ ፍርያት ከጉድላ ከም ዝተሰማምዓ ዝፍለጥ ኮይኑ፣ እቲ ስጉምቲ ኣብቲ ተኸሲቱ ዘሎ ናህሪ ዋጋ ተራ ከም ዝህልዎ ይእመት። እቲ ፍርያት ናይ ምጉዳል ስምምዕ ክሳብ መወዳእታ ናይዚ ዓመት ዝቕጽል፣ ኣገዳሲ ምስ ዝኸውን ድማ ክናዋሕ ምዃኑ እየን ኣባላት ኦፔክን ሩስያ ትርከበን መሻርኽተንን ክገልጻ ጸኒሐን። ሕጽረት ነዳዲ ኣጋጢምወን ዘሎ ሃገራት ኤውሮጳን ኣሜሪካን ነቲ ስጉምቲ ብትሪ ይቃወምኦ ምህላወን ይፍለጥ። ኢራንን ፓኪስታንን ኣብ ጽላት ኒውክሌሳዊ ጸዓት ክተሓጋገዛ ተሰማሚዐን። ስምምዕ ሰብ መዚ ጸዓት ክልቲኤን ሃገራት ጎኒ ጎኒ እቲ ትማሊ 28 መስከረም ኣብ ኦስትርያ ዝተኻየደ ኣኼባ ኣህጉራዊ ወኪል ጸዓት ኣብ ዘካየድዎ ርክብ እዩ ተበጺሑ። ክልቲኤን ሃገራት ንሰላማዊ መዓላ ዘገልግል ትካላት ኒውክሌሳዊ ጸዓት ንምህናጽ እየን ተሰማሚዐን ዘለዋ። ነቲ ስምምዕ ንምትግባር ተወሳኺ ናይ ምምኽኻር ርክባት ከካይዳ ምዃነን ድማ ኣፍሊጠን። ብዘይካዚ ኢራንን ፓኪስታንን ንግዳዊ ዝምድነአን ንምድንፋዕ ዘካየድዎ ጻዕሪ ከም ዘሐይልኦ እውን ኣብቲ ርክብ ገሊጸን። ኢራን ፓኪስታንን ዘራኽበ መስመራት ነዳዲ ንምህናጽ ኣብ 2013 ዝኸተምኦ ስምምዕ ከምቲ ዝድለ ከም ዘይሰጎመ እዩ ዝግለጽ። ኢራን እቲ ንዓ ዝምልከት ክፋል ኣብ መወዳእታ 2014 ንኣገልግሎት ድሉው ከም ዝገበረቶ ብምሕባር፣ ፓኪስታን ኣብ መስርሕ ህንጸት ከም ተደናጉየት ክትወቅስ ጸኒሓ እያ። ዝኸበርኩም ተዓዘብቲ፣ ዜናታት ንምፍጻም ኣርእስታት ዜና ክደግመልኩም። ኣመሓዳሪ ዞባ ጋሽ ባርካ ንኡስ ዞባ ሻምብቆ ብህዝብን ሰራዊትን ዝዕመም ዘሎ ልምዓታዊ መደባት ተዓዚቡ። ወሃብቲ ኣገልግሎት ትካላት ቱሪዝም ኣብ ምዕባይ እቲ ጽላት ኣስተዋጽኦ ክገብራ መተሓሳሰቢ ቀሪቡ። ኣብ ሆስፒታል ከረን ልዕሊ 400 ዜጋታት መጥባሕቲ ሓበል ዓይኒ ተኻይዱ። ኣብ ፓኪስታን ዝተኻየደ ነፍሰ ቅትለታዊ መጥቃዕትታት ቦምብ ብውሕዱ 52 ሰባት ሞይቶም። መንግስቲ ሽወደን ኣብ ምስጋር ዘይሕጋዊ ዕጸ ፋርስ ንዝተዋፈሩ ጉጅለታት ገበነኛታት ንምግታእ ሰራዊት ክዋፍር ወጢኑ። ጀርመንን እስራኤልን ኣስታት 3.5 ቢልዮን ዶላር ዝትመን ወታደራዊ ስምምዕ ከም ዝኸተማ ሓቢረን። ባርከ ዝኸርኩም ተዓዘብቲ፣ ሎሚ ዓርቢ 29 መስከረም ሰዓት 9 ምሸት ዝተዳለወ ዜና መሰናዶ ኣብ ዝተዛዚሙ ኣሎ። ስለምክታልኩም ነመስግን። ብወገንና ብሩኽ ምሸት።